ውህደታ ጓል ንጉስ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ኢራቅ ኩርዳውያን ከምዝናብሉ ይትርቁ ሓንቲ ጓል ንጉስ ነበረት። ተፍቅሮ ወድውን ነበራ እንተኾነ ወለዳ ንሶም ዘይፈትዎ ወዲ ናብ ቤታ ከተእቱ ስለ ዘይፈቅዱላ ምስ ናይ ቤተ መንግስት ሓላዊ ትማኸርሙ ነታ አፍቃሪኣ ኣብ ክፍላት እተወ ነበረት። ናይ ቤተ መንግስት ሓላዊ ዝተወሰነ ገንዘብን ጨርቀ መርቅን ትቦ ስለ ዝነበረት ብደስታ ምስጢራ ይሕሉ ነበረ። ሓደ መዓልቲ ግን ዘይተሓስበ ነገር ተኸስተ። እታ ልዕልቲ ጓል ንጉስን አፍቃሪኣን ቱፋሕ ቆሪጾም እንዳተጻወቱን ከለው ክልቲኦም አፎም ከከፊቶም ናይቲ ቱፋሕ ምታር ሓደ ነቲ ሓደ ናብ አፎም እናወርወሩ ምእታው ይጻወቱ ነበሩ። እናሰሓቁ ናይ ቱፋሕ ቁራጽ ናብ አፎም ከወርወሩ እታ ልዕልቲ ጓል ንጉስ ወርወረታ ናይ ቱፋሕ ቁራጽ ሃንደበታ ኣብ ናይ አፍቃሪኣ ጎረሮ ውሽጢ ኣትያ ተቐርቀረት። ማይ እንተሃበቶ ክሳድ ዋላ እንተሃረመቶ ክትወርደሉ ይከኣለትን ወይ ኢላ ከይትውጭጭ እዚ ወዲ መን እዩ ከመይ ኢሉ ከመፂ ዝብሉ ሕቶታት ክትምልሶም ኣይትኽእልን እያ። በዚ ህሞት እዚ እቲ ወዲ ትንፋስ ሓፂርዎ ብኡ ንብኡ ሞተ። እቲ ዋርድያ ነቲ ወዲ ዘውፅኣሉ ሰዓት ከኣክል ስለ ዝተቃረበ ከውፅኦ መፀ። ከም ቀደም ግን እቲ ወዲ ሓቢኡ ከውፅኦ ይከኣለን። ሕጂ ዝፀንሖ ሬሳ እዩ። በጀኻ ትኩሉ ኩሉ ነገር ጌርካ ነዚ ሬሳ ውፅኣለይ ትደልዮ ነገር ኩሉ ክገብረልካ እውን በለቶ። ናይ ዋርድያ ሰራሕተኛ ምንም ፀገም የለን ዘድልየኒ ግን ገንዘብ ኣይኮነን በላ። እሳ ግን ወላ ሓደ ፀገም የለን ጥራይ ቀልጢፍካ ውፅኣለይ ኢላ ለመነቶ። እታ ሓላዊ ነቲ ሬሳ ጓሓፍ ዝጉሑፍ መሲሉ ኣውፅኦ። ንሳውን እፎይ በለት። ዋርድያ ተመሊሱ መፀ። ቃል ብዝኣተወትሉ መሰረት ዝደልዮ ነገር ክትገብረሉ ሓተታ። እንታይ ምሳኽ ክድቅስ ደልየለኹ በላ። ፀሓይ ከም ዝበዛሓ ውልዕ ኢላ ተናደደት። ከመይ ዝበሉኻ ደፋር ኢኻ ምስ ልዕልቲ ጓል ንጉስ ክትድቅስ ትሓስብ? ሕጂ ከብዚኣ ትጠፍእ እውን በለቶ። ሕራ ኢሉ ወፀ። ናይ አፍቃሪኣ ኣስከሬን ሒዝላውን መፀ። እዚ ምስ ገበረ ሕርብት በላ። ታዘላታ መራጽ ናይ ትወዲ ድልየት ከተማልኣሉ ጥራይ ኣይኮነ ተሳዒራ ብሓደ ግዜ ሰለስተ ነገራት ከሲራ። አፍቃሪኣ ክብራ ናይ መጻእ ተስፋ። አፍቃሪኣ ብምማቱ ክብራ ኣብ ትሕቲ ኢዳ አገልጋሊኣ ብምውዳቑ ናይ መጻእ ተስፋ ድማ ድንግልና ብምኽሳራ። በዚ ጥራይ ኣይብቃዕን። እቲ ናይ ዋርድያ ሰራሕተኛ እንዳመፀ ከጋልፀኪ ይብላ። በታ መዓልቲ ሬሳ ሒዙ ዝወፅኣላ መጀነን የርእያ። ንሳ ድማ ትፈርሕ። ብፍርሓት ዝኣክል ኣብ ዘይትደልዮ ሰብ ኣብ ትሕቲ እግሩ ወደቐት። ምስኡ እውን ትድቅስ ነበረት። በዚ ግን ክውዳእ ኣይከኣለን። ባርነት ኮይኑ ሰልሸዋ። ሽግራት ንምግላጽ እንተዘይክኢልካ ሽግራት እንዳነገሱኻ እዮም ዝኸዱ ይብሉ ኩርዳውያን። ሽግር እንተታሊልካዮም ምሊሶም ይሕዙኻ፣ እንተጋሊጽካዮም ግን ገዲፎምኻ ይኸዱ ዝብል ኣባህላ ኣለዉ። እታ ልዕልቲ ሕጂ እውን ሽግሩ ክትፈትሕ ዘይኮነስ ምህዳም መሪፃ። ሓደ መዓልቲ ትዋርድያ ተሓቢኡ ከም ኣምሉ ናብኣ ክመፅእ ከሎ ተዳልዎ ዝነበረት ናይ ልኡል ወይኒ ዳልያ ክትፅበዮ ፀንሐት። ብደስታ እንዳደጋገመ ሰተየ። ምስኣ ምስ ደቀሰ ድማ ብሓደ ቦክሰር ከም ዝተሃርመ ኮይኑ ተዘሪሩ ተረፈ። ንሳ ድማ እንዳጎተተት ወሲዳ በታ ኣፍ ደገ ጋረደቶ። ክወግሕ ክደልን ከሎ ሓለው ትረኣይዎ። ፅጊዕ ኢሎም ተሸተትዎ ድማ ኣፉ ናይ ወይኒ መስተ ሸተተ። እቲ ወይኒ እውን ናይ ልኡል ንጉስ ምዃኑ ብጨኑ ይምስክር ነበረ። ናይ ልኡል ወይኒ ሰሪቑ ሰትዩ ኢሎም እውን ኣብ ማእኸል ኣደባባይ ሰቂሎም ቀተልዎ። ነገሩ በዚ ዘብቅዕ መሰለ። ነገር ግን ናይ ዕብዳን መዓልቲ ኣይመስን እዩ። ኩርዳውያን ከምዚ ይብሉ። እቲ ትሰርሖ ኣፍ ደገ ኩሉ ግዜ ትኸደሉ ምዃንካ ኣረጋግጽ። ንሓንቲ ግዜ ጥራይ መውፅኢ ኢልካ ነቲ ኣፍ ደገ እንተሰሪሕካዮ ካብቲ ኣፌፌት እንዳሓር ዘሎ ናበይ ከም ትኸይድ ጋን ይኾነካ እዩ። ነቲ ኣፌፌትን ነቲ መንገድን ሕሰበሉ። እቲ ዋርድያ ኣብ ማእኸል ኣደባባይ ተሰቕለ። ናይቲ ወይኒ ጣዕሚ ኣብ ኣፉ ተሪፉ ስለ ዝነበረ ካብዚ ተበጊሱ እቲ ዝሰተዮ ወይኒ ኣዝዩ ጥዑም እዩ ተባሂሉ ተወርየ። እዚ ወረ ዝሰምዐ ካልእ ልኡል ወዲ ንጉስ ነዚ ወይኒ ዝሰርሐቶ ጓል ልኡል ደለያ። ናብ ስድራኣ ናብ ቤት ንጉስ ድማ ሽማግለታት ለኣኸ። እዚ ዜና ነቦኣ ናይ ብስራት ንዓኣ ግን ናይ ውርደት ዜና ነበረ። ድንግልና ኸሲራ። ብኩርዳውያን ድማ ድንግል ዘይኮነት ጓል ኣይሽንኳይዶ ወዲ ልኡል ንጉሲ ተራ ሰባት እኳ ኣየእትውዋን እዩ። ንሳ ክሳብ ሕጂ ነቲ ሽግር ካብ ምግላጽ እንዳሃደመት ነይራ። ነገር ግን ሓደ ሽግር ብኻልእ ሽግር እንዳሓለፈት መፀት። ሕጂ ትቃላዓሉ ሰዓት ኣኺሉ። ሽግራት መፍትሒ ምፍታሕን ሽግራት ብኻልእ ሽግር ምሕላፍን ይፈላለዩ።
ሽግር ብሽግር እንተ ሕሊፍካዮ ግዜ እንዳገዛእኻ ኢኻ ሽግር ብመፍትሕ እንተ ሕሊፍካዮ ድማ ልብ እንዳገዛእኻ ኢኻ ይብሉ ይኹርዳው ናይታ ልዕልትቦ መርዓይ ምቕባሉ ምስ ሰምዐት ከም ልማዳ ሓደ ብልሓት ሓሰበት ሓደ ተኣማኒ ገልጋሊ ፀውዐት እሞ ሓደ ዕማኹ ወርቂ ሂባ ከም ዝኽትብል ኣዘዘቶ ኣብ ምሉእ ዒራቕ ዙር ብመልክዕን ብቑመትን ብጠባይን ንዓይ ትመስል ጓል ደሊኻ ምጻለይ ወዲ ንኸሓትት ካብ ቦታ ናብ ቦታ ዘራይ ኣብ መጨረሻ ሓንቲ ጓል እውን ረኸበ እታ ልዕልቲ ምስ ረኣየታ ቅምጥ ኢላ ንዓኣ ትመስል ኮይና ፀንሐታ እታ ልዕልቲ ከምዚ ድማ በለታ ሕጂ ንስኺ ልዕልቲ ክትኮኒ ኢኺ ወዲ ልኡሉ እውን ክምርዓወኪ እዩ ናይ ሕፁነት ግዜ እውን ምስኡ ሓቢርክ ክትሕልፍ እየ ኢኺ ኣነ እውን ንዓኽን ነቲ ልኡል ወዲ ንጉስን ንግዚኡ እንዳተኣዘዝኩ ከገልግለኩም እዩ ልክዕ ሕፁነትኩም ዝፈፀም ገላ ግዜ ግን ክትቅይርኒ ኢኺ ንስኺ ናብ ኣገልጋሊት ኣነ ድማ ናብ ልዕልቲ ቤትነት ክምለስ እየ ነዚ ኩሉ ውዕልታ ክኽበኪ እየ ንመርዓኺ ዝመፅእ ህያብ ኩሉ ትወስዱ የበለታ እታ ኣገልጋሊት እውን ብደስታ ተፈንጭሐት ናይ መርዓ መዓልቲ ኣኸለ እታ ገረድ ናይ መርዓት ልብሲ ለበሰት እታ ጓል ንጉስ ድማ ናይ ገረድ ልብሲ ለበሰት ማንን ክፈላለየን ዝኽእል የለን ልኡል ወዲ ልኡላል መፀ መርዓት ሒዙ እውን ከደ እታ ኣገልጋሊት ተኸቲላ ምስኦም ከደት ኣብቲ ናይ ወዲ ልኡል ቤት ናይ እንዳ ልኡላን ድግስ ምስ ተወድዐ እታ መርዓት ምስቲ መርዓዊኣ ናብ ናይ ሕፁነት ቤት ኣተው እታ ኣገልጋሊት ግን ኣብ ደገ ተረፈት እዚ ዕድል ዝናታ እዩ ነይሩ ነገር ግን ሕጂ ይኮነ ሕጂ ኣብ ውሽጢ ክትህሉ ዝግባእ ዝነበረት ንሳ ግን ሽግር ንምሕላፍ ኢላ ብዝፈጠረቶም ሽግር ገዳም ተረፈት ኣብቲ ደረጃ ከይበፅሐትን ከላ ነገራት ኣስተኻኺላ ብኽብሪ ክትወፅእ ዝኽእሉ ዕድላት ኩሎም ኣምሊጦም እዮም ሽግራት ብኻልእ ሽግር ብምትካዕ ዕድላ ማኺና ስለዚ ክብራ ንኻልእ ዕሊፋ ሃበት እቲ ህዝቢ እታ ጓል ልኡል ኣብቲ ሕፁነት ዘላ መሲላቶም ግን ኣይኮነትን ዝተመርፀት ንሳ ናብ ክብሪ ዝኣተወት ግን ካልእ ዝተመርዓወቶ ንሳ ዘእተወቶ ግን ካልእ ናይ ሕፁነት መዓልታት ሓሊፉ እታ ጓል ግን ናብ ገረድነት ክትመለስ ኣይከኣለትን ሓደ ግዜ ኣብ መሕፀቢ ክፍሊ እታ እመቤትን እታ ኣገልጋሊትን ጎፍ ንጎፍ ተራኸባ ቆሊሕ ኢላ ድማ ሕጂ ኣኽለኪ ተመለሲ ንውዕለትክ ዘዳለኹ ህያብ ውሰዲ በለታ እታ እመቤት ንስኺ ብጣዕሚ ለዋይ ኢኺ ክሪኦ ዘይክእል ዝነበርኩ ርኢኽኒ ክረኽቦ ዘይክእል ዝነበርኩ ይህብክኒ ክበፅሖ ዘይክእል ቦታ ብፅሕክኒ እታ ኣነ ሕራይ ክብለክን ከለኹ ነዚ ኩሉ ኣይፈልጥን ነይረ እዚ ዓራት ክንዲዚ ማሙቕ ምዃኑ ኣየስተማቐርክዎን ነይረ ክብሩ ክንዲዚ ዘሕጉስ ምዃኑ ይፈልጥን ነይረ ምቾትነቱ ክሳብ ክንዲዚ ልብኻ ዝሰልብ ምዃኑ ኣይፈልጥን ነይረ ንዓኺ ካብ ኣገልጋሊነት ናብ እመቤትነት ምምፃእ ቀሊል እዩ ንዓይ ግን ካብ እመቤትነት ናብ ገረድነት ምውረድ ኣዝዩ ከቢድ እዩ ነዚ ዝመስል ነገር ድሕሪ ምቕማሰይ ክትሓድገለይ ኢልክ ምሕሳብኪ ዕሽነትኪ ዘርኢ ዓራት ብኸምዚ ብቐሊል ዝግደፍ ኣይኮነን ሃብቱ ኩሉ ናተይ ምዃኑ እናረኣኹ ናትኪ ህያብ ከም ህያብ ዝቆፅሮ ዶ ይመስለኪ እውን በለታ እነሆ በዚ ተበገሰ እታ ኣገልጋሊት እመቤት እታ እመቤት ጓል ንጉስ ድማ ኣገልጋሊት ኮይነን ነበራ ኮፍ ኢላ ንዝሰቐለቶ ደው ኢላ ምውራዱ ፀጊምዋ ስለዚ ኣሕዋት ካብ ሓጢኣት ክንሃድም ሓጢኣት ኣብ ልዕሊ ሓጢኣት ኣይንኾንበር በደል ብበደል ኣይንዛዝም እግዚኣብሔር ገና ከይፈጸምናዮ ኣብ ሓሳብና ከሎ ኣብ ልብና ከይተጠንሰ ይፈልጥ እዩ ስለዚ ካብኡ ንሓብኦ ነገር የለን እነታልሎ ንገዛእ ርእስና እንጎድኦ እውን ርእስና እዩ እግዚኣብሔር ዕቤት በደልና ዘይኮነ ናይ ንስሓ ቆራጽነትና እዩ ዝምልከት ዓመታት ኮብሊልና ዘይኮነ መምላስና እዩ ዘገድሶ አንጊና ንመለስ ዕራርቦ ፀሓይ ንመለስ ብፍቕርን ብንስሓን መምላስና እዩ ዘገድሶ እግዚኣብሔር ፍቕሪ እዩ ብፍቕሪ ክንምለሶውን ይደልየና ነዚ ክንገብር ሓይሉ ይልኣኸልና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ለዓለም ወለዓለም አሜን